ጉድ ማለት ከምዚዩ ንሎሚ ኣብ ኢትዮጵያ ዝውዕሉ ኣዝዮም ኣገረምቲ ዝበሃሉ ዛዕባታት ሒዝና ኣለኹም ኣለና ፈለማ ሒዝናዮ ዝመፀና ድማ ብዛዕባ ኣብ ምስሊ ንሪኣ ዘለና ማለት እዩ ቅድም ኢልና ከም ዝሓበርናዮ እዛ ቲክቶከር እዚኣ ኣብ ኢትዮጵያ ብብልዒ እያ ትፍለጥ ማለት እዩ ኣብቲ ናይ ቲክቶክ ገጻ ብሓደ እንጀራ ብክልተ ኩላሶ ወይ ከዓ ኣብ ዝተወሰነ ኩላሶ እትበልዕ ዓይነት እያ እዚኣ ድማ ጓል ማለታ ድማ ንምፅዋዕ ኣዝዩ ከቢድ ይብልዋ ገለገለ ሰባት ከዓ እዚኣ ትርኢታ ጓል ትመስል እምበር ካብ ወዲ እውን ዝበኣሰት እያ ብፍላይ እቲ ኣተሓሕዛኣን እቲ ኣኩላለሳን ድማ ንወዲ መደንገጽ እዩ ክብሉ ይገልጽዋ ማለት እዩ ብፍላይ ኣብቲ ንሳ ሒዛቶ ትመጽእ ናይ ደርሆ ስጋ ወዘተ ዝኣመሰሉ ናይ እንጀራ ኮታስ ናይ ዝተፈላለዩ ዓይነታት ምግቢ እያ ትበልዕ ነይራ ንሎም ድማ ኣዝዩ ብዝተፈለየ መንገዲ እያ መጽያ እዚ ቪድዮ ከዓ ብርክት ዝበሉ ሪፖርት ክገብሩላ እንከለው ብርክት ዝበሉ ከዓ እዚ ኣስነዋሪ ኩላ ተሰሚዖም ኣሎ ማለት እዩ እዚ ጉዳይ እዚ ከም ዝፍለጥ እዚ ሒዛቶ ዘላ ናይ ወዲ ተባዕታይ በጊዕ መራብሕ ኣካል እንትኸውን እዚ ከዓ ንሳ ገና ከይበሰለ እናሃሎ ማለት እውን ገና ቅድሚ ምሳሉ እቲ ኩነታት ኣብ ኣፋና ኣተወት እናውፀት ያ ተራእያ ብምቕጻል ከዓ ኣብሲላ ነዚ ናይ በጊዕ ወዲ ተባዕታይ በጊዕ መራብሕ ኣካል ማለት እዩ ክትበልዖ ተራእያላ ማለት እዩ ድሕሪ እዚ እዩ እዚኣ ሰበይ ኮነትን ምክንያቱ እዚ ትገብሩል ዘላ ካብ ሕጋዊ ወፃኢ እዩ ማለት ምንም ዓይነት ትምህርትን ኣስተምሮን የብሉን እዚ እቲ ካብት ናይ ፀይቂ ትምህርትታትን ከዓ ንሳ ክትመሓላልፎ ዝደለየት ምንም ዓይነት ንዝረብሕ ዓይነት ንዜጋታት ዝጠቅም ዘይኮነ ኣካይዳን ኣበላልዓን እዩ ኩሉ ሓሳቦም ኣብ ኮመንቲዎም ኣለው ገለገለ ከዓ እዚ ድማ ብፍላይ ብናይ ሃይማኖት ኣካላት ናይ ኢትዮጵያ ማለት እዩ ብፍላይ ብናይ ኣመንቲ ፕሮቴስታንት ማለት እዩ ክሴታ ቀሪበው ኣለና ተባሃለ እዩ ምክንያቱ እዚ ጉዳይ እዚ ኣዝዩ ኣስነዋርን ኣዝዩ ሓደገኛን እዩ ምክንያቱ ንሳ መልእክቲ ተመሓላልፎ ዝደለየት ከዓ እዚ ጉዳይ እዚ ብጥቡቅ እናራእይዎ ይርከብ ማለት እዩ ገለገለ ኣብዚ ኮመንት ከዓ ከም ፀሓፉላ ኣሕና እውን ኣበይ ረኺብናዮ ምክንያቱ ነዚ እናበልዓና ዓቢና እናጠበስና እናበልዓናዮ ዓቢና ስለዚ ኣብኣ ንሳ ስለዝገበረቶ ከም ዘይልሙድን ከም ዘይግበርን ጌርካ ነዛ ሰብዚያ መፅልላ እውን ጌጋ እዩ ጉጉይ መንገዲ እዩ ኩሉ ድጋፎም ይሆም ኣለው በቲ በለበቲ ግን እቶም መራሕቲ ናይ ፕሮቴስታንት ማለት እዩ እዚ ጉዳይ እዚ خالي متحس اللو خالي أرداد أون اللو سلزي زي تويسا كتبل علزة خالت من قدي أزوي أصنوارن حماقا تقواري خل ابن زلو خاك تيفوي قبا كله حساب ميوم اللو انت نساون انت خونت زي حازز تجمرة أباي تجمرة زي خونسي أبز حلف عموتات وانت خونه بزحات ودات خونه قولات نستقبار زي بقول عنا تيخون ولا حزي انها تعمل مسيوم أنا خانز بمقواري بفولي كرأي بلين بفوليون كفر الجبلين اتزقبر خوص ناول عصر زعابيخو كابو نقص النتيك ساب حزون سلز تكاملو نتي محاورة ميدا نزخت لنخاط عمو خمزخانة حبي ريمبر خلي تحسون كمحل الفايدة اللي يخون مخناتو أنا حاولني أبولني نزي تكبار زخاء فتشي ما يحاسبوني قال كم زولوان تحرقينهم اتنا يودي مرابح أكالون انت رخيباون ايتكرفوني عزولو ولا كوانتالو بتي ولا بتيجن نزع تيك توكر زي أزجبرتون بلوم عنتي تيزوج ايتقبلوني مخناتو توم قدم حزب قول عنت ولا كواي ولا عنت نبر جنسون زدقفوا أكل أي نبر نتبوا أخونا نتبوا مرأيا ونخونا اتسأل نبوا علون نتبوا أخونا كاب حنت بقول أنا سيتي صباح نقول عدك تخون تخلك أبس نسرعات كتعبين كتمرح تخلادو كم ذا عين تجبر أزيو أصنواري لهم أبي يوتيوب أمر رقبتي في ما تيك توك قصنا فيسبوك نما تزاور زو عليك كبرات عزبتنا نسخات مخا كميتري وإز تجبر زي تجبر صراحته تخك اللي ويخا كميتري وحسب موسات إنه هوي أكافنا كبرات عزبتنا كابزي متصالكا كم زفلت مالتيجو بتمال علت اتي ناي بوليتيكانيا مور بهصانو ዝተባሃለ ቸርነት ሃሪፎ ናይ ሕፀ ስነ ስርዓት ምግባሩ ይዝከር ማለት እዩ ብፍላይ ዚ ናይ ቸርነት ሃሪፎ ስነ ስርዓት ሕፀ ማለት እዩ ኣብቲ ዘሎ ኣሜሪካ ብርክዝ ወላ ዝፈትዎን ዘኽብሮን ከም ዘለዎ ይፍለጥ ካብ ጻዕዱ ጀሚርካ ክሳብ ኣፍሪካውያን ኢሉ ድማ ካብ ኢትዮጵያውያን ኤርትራውያን ሓዊሱ بملكان أزين ملكات بس هفتون رخوبات أزين أبتعد زنورا بقانق وابها ببزوحات نقر كراد اللي نزخل نحدر زمنيون شرنة تعرفه بزوحاتين كبالا يسمعني رمالتو شرنة تعرفه بفلاي قدم حجي أم مستقراي زنورو ركبن نتقراي زنورو
ኣስተዋጽኦም ፍላፍት ኽባን ዕጽዋን ተባሂሉ ወይ ከዓ ኣብቲ ናይ ትግራይ ኩናት ኣብ ዝነበረሉ ሰዓት መዋጽኦ ኮይኑ ህዝቡ ከም ዝደገፈ ይፍለጥ እዩ ብዙ ከዓ ህዝቢ ትግራይ ብጣዕሚ ከም ዝፈትዎ ይኹን ዳመር ኣብቲ ናይ መወዳእታ ከባቢ ከዓ ምስ ናይ ኢትዮጵያ መንግስቲ ብምትሕባር ከዓ ነቲ ናይ መንግስቲ ኢትዮጵያ ዝገብረሉ ዘሎ ናይ ልምዓታዊ ኣካይዳ እናደገፈን እናበረታትዕን ይርከብ ይኹን እምበር ድሕሪኡ እቲ ናይ ትግራይ ገለገለ ተጠቀምቲ ማሕበራዊ ሚድያ ኣብ ልዕሊ ቸርነት ሃሪፎ ነዚ ትግራዋይ ይኾንን ምስ ዶክተር አብይ ወይ ከዓ ምስ ብልጽግና ፓርቲ ተጸምቢሩ ዘሎ ሰብ እዩ ስለዚ ነዚ ከዓ ክንድግፎን ክንፈቶን የብልናን ክበሃል ንዝተወሰነ ኣዋርሕ ወይ ከዓ ዓመታት ጸኒሕ ነይሩ ማለት እዩ ሕዚ ትማል ብዝገበሮ ከዓ ዳግም እዚ ትግራዋይ ናይ ብሓቂ ክብሉ ድማ ተሰሚዖም ሎ ምክንያቱ ንሱ ዝደለየ ጓል ዓደይ ጓል ሩባይ ምሳይ ትመሳሰል ብታሪኽ ብሃይማኖት ባመጻጻ ኢልውን ብሩባ ድማ ብሓባር ክትኾነን ትኽእል ጓል ዓደይ እየ ስለዚ ካብ ዓደይ ንዓየ ትኾን መሪጽኹም ኣምጹለይ ክብል ድማ ተሰሚዕ ማለት እዩ ምዚኣ ድማ ዝኾነ ይኹን ዓይነት ርክብ ኣይነበሮን እዩ ክፈልጣውን ይኽኣልን እቶም ወለድኻ ንዑ ትኸውን እያ ክብሉ ዝበልዋ ከዓ ጓል ዓበይቲ ለባም እድብቲ ወረጃ ስነ ስርዓት ዘለዋ ብፈታዊት ዓዳ ፈታዊት ሃይማኖታ ፈታዊት ባህላን ትውፊታን ዝኾነት ጎርዞ ከዓ መሪጾምሉ ድሕሪኡ ከዓ ንሱ ከም በረከት ዝወሉ ድማ ሽማግለ ብምግባር ከዓ ናብቲ ዓዲ ጓል ናይ ሕፀ ጓልኹም ሃውና ዝብል ድማ ትማል ሰዲዱ ነይሩ ኣብኡ ካብቲ ዝውዓለት ናይ ትማል ዝነበረ ድባብ ከዓ ኣዝዩ ብዝገርም እቶም ናይ ዓዲ ጓልን ብምሓዝ ከዓ ሂብናኩም ኣለና ዝብል መልሲ ድሕሪ ምቕባሎም ቸርነት ሃሪፎ ድሕሪ ዝናይ ሕፀ ተባሂቡ ካለካ ድሕሪ ምስማዑ ዝሃቦ መብሪ ወይ ከዓ ዝገለጹ ሓጎስ ኣዝዩ ብዙሓት ፈትዮም ኣለዉ ቅድሚ ሒደት ደቃይቕ ኣቢሉ ኣብ ዝገለጾ ድሕሪ ኮይኑ የቕንየለይ እታ ብብዙሓት ዓመታት ዝረሃጽኹምላ ዝደኸምኩምላ ስነ ስርዓትን ግብረ ገብነትን ሃይማኖትን ትውፊትን ኢሉ ድማ ሃገርን ዝረክብኹማ ንዓየ ኣሚንኩም ስለ ዝሃብኩም ድማ ከመስግነኩም ይፈቲ ኣነ እውን ካብቲ ዘለኹ ብላዕሊ ንዛዕበይ ኩሉን ነቲ ዝኣምኑና ሃይማኖትን ትውፊትን ከዓ ተቐቢለ እየ መሪፀ ስለዚ ስለዝኣመንኩም ንኻ ከመስግነኩም ይፈቱ ስለዚ ንዛጓልኩም ከዓ ክሳብ ብሂወት ዘለኹ ድማ ከኽብራን ክፈትዋን እየ ልክዕ ድማ ከም ዓደይ ገይረ ካባይ ካብ ነብሰይ ብላዕሊ ገይረ ክፈትዋን ክኽብራን እየ ደጊመ ከዓ ስለ ዝፈቐድኩም ለይን ስለ ዝሃብኩምን ካብ ልበይ ከመስግን ይፈቱ ኩል ቸርነት ሃሪፉ ሓሳብ ገሊጹ ኣሎ ስለዚ ናይ ቸርነት ሃሪፉ ካብ ኣብ ኣሜሪካ ዘለው ደቂ ኣንስትዮ ብምግዳፍ ናብ ዓዲ ብምምጻእ ካብ ዓዱ ናይ ስነ ስርዓት ሕፀ ብምግባሩ ዘለኩም ሪኢቶ ሓሳብ ኣካፉልና እንደም ሒዝናልኩም ዝመጻና እዚኦም እዮም ነይሮም ስለ ዝተኸታተልኩምና ካብ ልቢና ነመስግን ሰብስክራይብ እናግሩማ አበረታቱና